كما يوعلكم زخبركن زخبركمن أنا أزيو دس يبلني لومي داغماي كاب بيت صحفت كانسلر داغماي مساخم كراخب مخالي ናይ ገዛ ውሻበይ ግዜ ድሮ ተወዲኡስ ኣነ እውን ጽቡቕ ኣለኹ ሕጂ ይርዳእኒ እዩ 14 መዓልታት በይንኻ ኣብ ገዛ ክትዕጾ 14 መዓልታት ብቴሌፎን ብኢንተርነትን ጥራሕ ንዓለም ሙሉእ ክትራኸብ ኣዝዩ ቀሊል ኣይኮነን ብፍላይ ከዓ ነቶም ብዙሓት ዓበይትን ብሕዱር ሕማም ክሳቐዩ ዝጸንሑን ኣብዚ ግዜ እዚ ንበይኖም ኣብ ገዝኦም ክኾኑ ዝግደዱ ምክንያቱ ንሶም ዝያዳ በዚ ሕማም እዚ ተጠቃዕቲ ብምዃኖም ከምኡ እውን ከምዚ ናተይ ድሕሪ ክልተ ሰሙን ዳግማይ ካብ ገዝኦም ክወፁ ዘይከኣሉን ልባዊ ሰላምታይን ጽቡቕ ምንዮቶይን ብዝያዳ ንዓኹም ነቶም ሕጂ ኣብዚ ኩነታት እዚ ዘለኹም ንዓይ ኣዝዩ ኣገዳሲ እዩ ዳግማይ ክብሎ ንዓይ ከምኡ እውን ንመንግስትና ንቓልሲ እዚ ኮሮና ቫይረስ ዘበገሰናን ነዚ ውሳነ እዚ ክንገብር ዘገድደናን ኣብ ዝመጽእ ሰሙን በዓል ፋሲጋ ኣሎ እዚ ከዓ ዓብይ ፍሉይ ግዜ እዩ ፋሲካ ንሚልዮናት ዝቁጸሩ ኣመንቲ ክርስትና ንቤተ ክርስቲያን ዝኽድሉ ግዜ እዩ ፋሲካ ሰንበት እውን ብምሉእ ስድራ ምናልባት ብሓባር ክዛወሩ ይደልዩ ብሓባር ከውዕሉ ይደልዩ ንብዙሓት እውን ሓፂር ናይ ምዝዋር ግዜ እዩ ኣብ ገማግም ባሕርን ኣብ ደቡባዊ ክፋል ሃገርናን ኣብቲ ምዉቕ ዝበሉ ቦታታት እዚ ግን ኣብ ኖርማል ግዜ እዩ ኣብዚ ዓመት እዚ ግን ከምኡ ኣይክኸውን እዩ እዚ እዩ ከዓ ኣነ ሎሚ መዓልቲ ክብለኩም ዝደሊ ንሕና ኩላትና ፍሉይ ካብ ቅድሚ ሕጂ ዝነበረ ኣዝዩ ፍሉይ ፋሲጋ ኢና ከነሕልፍ ክንግደድ ናይ ግድን እዩ ኩሎም ኣመንቲ ክርስትና ዓርቢ ስቕለት ከምኡ እውን ሰንበት ፋሲጋ ከውዕሉ እዮም እንተኾነ ግን ኣብ ቤተ ክርስቲያን ኩሎም ኣባላት ማሕበር ብሓባር ኣይኮኑን ኣዝየ ሕጉስቲ እየ ከምኡ እውን ብዙሕ ከመስግን ይደሊ ኩለን ቤተ ክርስቲያናት ኣብ ዝሓለፈ ሰሙናት ድሮ ብዘደንቕ ኣገባብ ኣገልግሎተን ብመንገዲ ቴሌቭዥንን ሬድዮን ብኢንተርነትን ኣገልግሎተን ንብዙሓት ኣመንቲ ክህባ ምኽኣለን ኣብ ግዜ ፋሲጋ እውን ብዝበለጸ መገዲ ከም ዝቕጽልኦ እሙንተ ይገልጽ ብተመሳሳሊ እውን ብዛዕባ እቶም ኣይሁድ ኣስላምን ካልኦት እምነታት ኣብ ዶችላንድ ወይ ከዓ ኣብ ሃገር ጀርመን ዘለዉ ይሓስብ እየ እቶም ኣብዚ ሕጂ ግዜ ብሓባር ጸሎቶም ከብጽሑ ዘይከኣሉ እዚ ሓደ ካብቲ ተኸልኪሉ ዘሎ ቀንዲ ሕመረት ናይ ሓደ ሕብረተሰብ እዩ ግን ኣብ ኣዝዩ ናይ ተጠንቀቐ ግዜ ተገዲድና ግድነት ክንገብሮ ስለ ዘለና ዝተገብረ እዩ ናይ ፋሲጋ ምዝዋር ከዓ በቲ ድሮ ቅድሚ 2 ሰሙን ዝወፀ ሕጊ መሰረት ክትግበር ኣለዎ ማለት ምስ ኣባላት ስድራኻ ምስ ምሳኻ ኣብ ሓደ ገዛ ዝነብር ሰብ ወይ ከዓ ተበዝሐ ምስ ሓደ ካብ ኣብዚ ላዕሊ ዝተጠቐሰ ወፃኢ እንተኾነ ግን ኩሉ ግዜ ተተኻኢሉ 2 ሜትር ተዘይተኻኢሉ ድማ ናይ 1.5 ሜትር ፍልሊ ምስ ካልኦት ሰባት ኩሉ ይግባእ ጽቡቕ ጌርናን ብተደጋጋሚ ኢድና ምሕጻብ እውን ክንርስዖ የብልናን ወላ እውን ናይ ኣፍን ኣፍንጫን ማስክ ክንገብር እንተወሰና ነቲ ክንሕልዎ ዘለና ርሕቐት ምስ ኣብ ከባቢና ዘለዉ ሰባት ከምዘይትክኦ ክንፈልጥ ይግባእ ዝኾነ ይኹን ክታበት ከምኡ እውን መድሃኒት ክሳብ ዘይተረኽቦ ርሕቐትካ ምሕላው እቲ ቀንዲ ኣገባብ መከላኸሊ እዩ ብተወሳኺ እውን ሓደ ነገር በጃኹም ተገዲስኩም ኣተግብርዎ ወላ እውን ሓፂር ምዝዋር ኣብ ውሽጢ ሃገርና ናብ ገማግም ባሕሪ ይኹን ናብ ጎቦታት ወላ እውን ናብ ቤተሰብካ ኣብዚ ዓመት እዚ ኣብ ግዜ ፋሲጋ ኣይፍቀድን እዚ ኣዝዩ ዓበይቲ ሓቅታት እዩ ይርዳእኒ ብልምዲ ንሕና ብዙሕ ኢና ንቀሳቐስ ዝኾነ ክንገብር ንገይሽ ኣብ ዝደለናዮ ግዜን ናብ ዝደለናዮ ቦታን እዚ ውልቃዊ ምዕባለታትና ሓደ መሰረታዊ ናይ ናጽነትና ዝመልኦ ናብራና እዩ ኣብዚ ሕጂ ግና ሃንደበት ኣብ ኩሉ ጽላታት ሕግታት መግታእን ምኽልካልን መጽዩ እንተኾነ ግን እዚ ቃል በቓሉ ናይ ህይወትና ወሳኒ ስለ ዝኾነ እዩ ከምዚ ስለ ዝኾነ ከዓ ሎሚ ከዘኻኽረኩም ይደሊ ልክዕ ቅድሚ ናይ ፋሲጋ ግዜ ገለ ሰባት ከምዚ ክብሉ ይኽእሉ ካብ ልዕሊ 2 ሰሙን ኣትሒዝና እንዶ ድሮ እዚ ሕግታት ኣተግቢርናዮ ብሕጂኸ ክንደይ ዝኣክል ግዜ እዩ ይርዳእኒ እዩ ዝሕቶ እንተኾነ ግን ብፍጹም ዘይሓላፍነታዊ ምኾነ እንተ ደኣ ሎሚ ብልክዕ ሓንቲ ዕለት ኣልዒለ ክሳብ እዚኣ ኢለ እቲ ሕግታት ዝለዓለሉ ወይ እውን እንተወሓደ እቲ ሕጊ ዝፈኽሰሉ ኢለ እንተኾነ ግን እዚ ዝብለኩም ክትግበር ኣይክእልን ምክንያቱ ብዝሒ መልከፍቲ ንዕኡ ስለ ዘይፍቅድ
እንተ ደኣ ምዝ ዝተሓሰ ሰባታት ኣብ ባይታ ዘየለ ተስፋ ሂበ ሳዕቤኑ ካብ ዝኸፍአ ናብ ዝበኣሰ ክኸውን እዩ። እንተኾነ ግን ኣነ ንዓኹም ተኣማሚነ ቃል ዝኣትወልኩም ንመንግስትናን ከምኡ እውን ኣነ ብውልቂ መዓልትን ለይትን ብዛዕባ እዚ ከም ንሓስብ እዩ። ንሕና ብሓባር ከም ንጉድሆ ጥዕናዊ ምክልኻል ንኩሉ ከምኡ እውን መስርሕ ናይ ማሕበራዊ ህይወት ደረጃ ብደረጃ ናብ ንቡር ንኽምለስን ብዛዕባ እዚ እንተዘይሓሰብና ሓላፍነትና ከምዘይወሰድና እዩ። ብልክዕ እውን ሓላፍነትና ዘይከም ምውሳድ እዩ። እንተ ደኣ ሕጂ ናይ ሓሶት ተስፋታት ሂብና ኣብ መወዳእትኡ ንኽውንነት ዘይውክሉ ምስ ዝኾኑ እዚ ኩሉ ብምጥቕላል ጽቡቕ ኣጣምታ ንኽህልወና እየ። እዚ ኣዝዩ ሓያል ዝኾነ ደርማሳዊ ስራሕ እዩ ዝኸበርክንን ዝኸበርኩምን ኩላትና ብሓባር ነዚ ዓብይ ዝኾነ ብድሆ ክንሰግሮ ምዃንና ቃል ይኣቱ። እዚ ዕዉት ንክኸውን ኣጊደ ክብለኩም ዝደሊ ኣብ ነንሕድሕድና ምትሕግጋዝ ልክዕ ከምቲ ዝሓለፈ ሰሙናት ኣትሒዙ ዝነበረ ኣዝዩ ዝነኣድ ኣብ ሃገርና ዝበዝሐ ሰብ ዝነኣድ ተራ ኣበርኪት እዩ። እቲ ጽቡቕ ተግባር ናይ ሃገርና ዝተረኣየሉ ግዜ እውን እዩ። ነዚ ከዓ ኣነ ብጣዕሚ የመስግን ምስጋናይ ንኽገልጽ እውን ቃላት ይሓፅረኒ። ማዕረ ክንደይ ኣገዳሲ ከም ዝኾነ ከምዚ ንሪኦ ዘለና እቲ ኩነታት ከመይ ከም ዘሎን ንምንታይ ከ ኣገዳሲ ኮይኑ ኩሉ እቲ ሕግታትን ግዳበታትን ዝተኸልከለን ከነተግብሮ። እዚ ቫይረስ ብኣዝዩ ዘደንቕ ፍጥነት ኣብ ሃገርና የስፋሕፍሕ ኣሎ። ነቶም በዚ ሕማም ሂወቶም ዝሰኣኑ ሰባት ሓዘነ ይገልጽ፣ ንቤተሰቦምን መቕርቦምን ከዓ ጽንዓት ይሃብ። መዓልታዊ ብኣሽሓት ዝቑጸሩ መልከፍቲ የጋጥም ኣሎ። እዚ ማለት ከዓ መዓልታዊ ብዙሓት ሕሙማት ብኸፊል እውን ህፁፅ ዝኾነ ሕክምናዊ ሓገዛት ክንክንን ኣብ ሕክምናታት ከም ዘልዮም ክንርዳእ ንኽእል። ክሳብ ሕጂ ንነፍሲ ወከፍ ወላ እውን ብከቢድ ንዝሓመሙ ኣድላይ ዝኾነ ክንክን ይግበረሎም ኣሎ። እዚ ከዓ እቲ ቀንዲ ናትና ዕላማ እዩ፣ ቀጻሊ እዩ እውን ምክንያቱ ንሕና ሰብኣውነት ዘለዎ ሕብረተሰብ ስለ ዝኾንና። እዚ ከዓ ብዛዕባ ቁፅሪ ጥራሕ ኣይኮነን፣ ኣብ ነፍሲ ወከፍ ሰብ ሸለል ኢልካ ክሕለፍ ዘይከኣል ስለ ዝኾነ ሓቂ እዩ። እዚ ኣብ ቀረባ ግዜ ብሮበርት ኮክ ኢንስቲትዩት ዝተዋህበ ቁፅሪ ብዙሕ እዩ። እንተኾነ ግን ቁሩብ ተስፋ ንገብር፣ ምክንያቱ እዚ ዕብየት ናይ ተረጋጊፁ ዘሎ መልከፍቲ ኣብ ዝሓለፈ መዓልታት ብመጠኑ ከም ዝጎደለ ይፍለጥ። እንተኾነ ግን ቀልጢፍና ተኣማሚና ነቲ ድሮ ቅድሚ ሰሙናት ወፂ ዘሎ ሕግታትን ግዳበታትን ሸለል ክንብሎ ኣይግባእን። ክኢላታት ከም ዝሕብሮ ገና ግዜ ክወስድ ከም ዝኽእል እዩ። ክሳብ እቲ ንሕና ወሲድናያ ዘለና ውሳኔታት መዓር ክንደይ ነቲ ለበዳ ክገትኦ ከም ዝኽእል ንምፍላጥ ሓደ ነገር ክንፈልጦ ዘለና ግን እቲ ናትና ሕክምናዊ ዓቕምታትና ነዚ ገጢምና ዘሎ ናይ ኮሮና ኤፒደሚ ክውድሆ ከም ዝኽእል እዩ። ኣብ ዝሓለፈ ረቡዕ ምስ ላዕለዎት ሰበ ስልጣን ዝገበርክዎ ዝርርብ ኣብ ሓደ ነጥቢ መፂና፣ ንሱ ከዓ እቲ ወፂ ዝነበረ ሕግታት ንዘይተወሰነ ግዜ ተዋሓደ ከዓ ክሳብ ዕለት 19 ሚያዝያ መወዳእታ ናይ በዓል ፋሲጋ ክጸንሕ ምዃኑ ይሕበር። ብድሕሪኡ እንታይ ከም ዝግበር ከዓ ምስፍሕፋሕ ናይቲ ቫይረስ ኣብ ሃገርና ብምዕዛብን ከምኡ እውን ሕክምናታትና መዓር ክንደይ ከም ዝብድሆኦ ርኢና ውሳነ ይሓልፍ ይርዳእኒ እዩ ኣዝዩ በዳይ ግዜ ምዃኑ። እቲ ሻቁሎት ድማ ኣብ ልዕሊ ስድራናን ከምኡ እውን ናይ ስራሕ ቦታናን ብዓብዩ ድማ ንሃገርና መዓር ክንደይ ከም ዘጥቃዐ እዩ። እዚ ፍርሒ እዚ ብዓይኒ ፖለቲካ እውን ብኩሉ ፃዕርታትና ክንስዕሮ ኣይከኣልናን። እንተኾነ ግን ተኣማሚነ ክብለኩም ዝደሊ ኩሉ ካባና ከም መንግስቲ መጠን ክንገብሮ እንኽእል ከም ንገብር እዩ። ነቲ ዘለኩም ስጋኣታት ብዝተኻእለ መጠን ብኸፊሉ ጥራይ ኣብ ባይታ ክርአ። ኣብ ዝሓለፈ መዓልታት ብዙሕ ቁጠባውን ማሕበራውን ናይ ሓገዛት መደባት ተራእዩ። ብጣዕሚ ብዙሕ ዝኾነ ሓገዛትን ልቓሕን ናይ ሕፅረት ስራሕ ሓገዝን ዝተፈላለዩ ሓገዛትን ክረኣዩ ክኢሎም ቃል ይኣትወልኩም ከዓ ብዝተኻእለ መጠን ኣብ ሓፂር ግዜ ተመስሪሑ ክምለሰኩም። ኩላትና ክንፈልጦ ዝግባአና መንግስቲ ኣብ ጎንኹም ኣሎ። ኩሉ ዝከኣለና ክንገብር ኢና። ማሕበራውን ቁጠባውን ስጥሙነትና ኣብዚ ፈተና ዕዉታት ክንከውን ክኢላታት ከም ዝብሉና ኩላትና ዝኸበርክንን ዝኸበርኩምን ካብዚ ገጢምና ዘሎ ሽግር መዓልታዊ ክንመሃር እዩ ዘለና። ነቲ ዘረኣኹሞ ዓቕልን ተፃዋርነትን ብጣዕሚ የመስግነኩም። ንኩላትኩም እቶም ሕጂ ኣብ ገዛ ዘለኹም ዝኾነ ኮንታክት ከተጉድልዎ ከም ዘለኩምን ሕግታት ከተኽብሩን ብፍጥነት ጽቡቕ ክትገብሩን ይላቦ ጽቡቕ ነገር እዩ። እንተዳ ኣዝዩ ከቢድ ግዜ ሓገዝቲ ሓሳባት ኣመንጭኹም። ንኣብነት ከመይ ጌርና ንኻልኦት ከም እንሕግዝ እወ ግድን እዩ ርሕቐትና ክንሕሉ። እዚ ማለት ግን ካብቲ ክንሕግዞ ዝግባኣና ይኽልክለና ማለት ኣይኮነን። ከም ኣብነት ደብዳቤታት ምጽሓፍ
ከምኡ እውን ቴሌፎን ደው ኢልካ ድሃይ ምሕታት ኣብ ንኣሽቱ ናይ ኣስቤዛ ምግዛእ ምትሕጋዝ ወዘተን ክንገብር ከም ዘለና እዚ ድማ ከምኡ ብምግባር ነዚ ግዜያዊ ሽግር ሓቢርና ክንስዕሮ ይሕግዘና ናይ ፋሲካ እውን ዘሰክፍ የለን ዳግማይ እውን ፋሲካ ክህሉ እዩ ብፍሱሕ መንፈስ ከነውዕሎ እንኽእል መዓስ እዩ ከምኡ ክኸውን ብድሕሪኡ እውን ከመይ ከም ንነብር ሕጂ እዩ ኣብ ኢድና ዘሎ ኩላትና ብሓባር ንሃገርና ንሓግዝን መፍትሒ ክንረኽበሉ ንጻዕርን noch Ideen entwickeln, wie sie anderen helfen können. Ja, wir müssen Abstand halten. Das hindert uns aber nicht daran, unseren Mitmenschen mit einem Brief, einem Anruf, einem Skype-Gespräch, einer kleinen Einkaufshilfe oder auch mit im Netz übertragenen Hauskonzerten unsere Nähe, unsere Zuneigung, unsere Solidarität zu zeigen. Das alles hilft, dass wir alle zusammen gut durch diese Zeit kommen. Es wird ein Danach geben. Oder um zum Gedanken an Ostern zurückzukommen, es wird auch wieder Osterfeste geben, an denen wir uns uneingeschränkt frohe Ostern wünschen werden. Wann dieses Danach kommt und wie gut das Leben wieder sein wird, das haben wir jetzt alle mit in der Hand. Wir alle zusammen können unserem Land helfen, den Weg aus dieser Krise zu finden. Und dieses Wir, das zählt jetzt.